سجى ندحفات بكيرو عندنا دينا ما خلاني وعمريرو ورقن همال سجى ندحفات بكيرو ورلا ناقنا ليل أنا نغنى العقشة كبرت سدران أبنك كنتنا يتحنكسو ينا جراتك ينحلبت انقسو وريفيت وشرفن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو ترارد شخري وقداد الوانتراو وتقطعوا قدام نقب وعباي لقال سرفو ينا عقلو تحسيرو ينا عقلو انجقوهم بنقو ولو شخصهم بحبل نخاكو لنسدر تقتلت لباع نخلت دانو ينا أرسبت قنين ولا وليد الدرب وانت ليغلب وانت للا بلد برقنين ورا مريح قليل كل وجه سنين من درتنا حسانك خير يرسم مخاخن خير يرسم مخاخن واسور ذكرها كوني واخلالي بلدت فراخاتي مكاني الشحلاني وبريلة فردا بري وراك لانا وقوة سن ينقنا يكرا شكل وقت شيرن إرنوغ الأكبر انبتي دبلدي نربحر تكستلا ينقنر أردن الكستلا ينقنر قنا مساقلي مكلا سلام تخطاتلت نايز channel كما يتخونو صبوكت كونو ناي ووترو تمنيت نايو لومون كم ووترو أقدس زيناتاتن عميقتن تنامسو زخيدن حزنا غريمنا لنا كساب موداتا مسانا كتصنعو بخبر نعدمكم لايك شير بمقبار دما نابز مدب نقطعتو نعدمكم مالتيو نايلو مارسي سفحي كهون بعبيت حقرات أبزو بانا دما بزح معبالتات كم زولو كنرينا إيرترا دما إيرترا تريو دلا نزهلو كنتات نايزو بانا نتزلو بدهوتات نمكات تقبرو زلا تبقسو بخل ما نقدر كنريو كنفتنينا نفسو كفنا خنقبرو زلنا دما أبز فيديو ونكن زارب كنفتنينا لايك مقبار دقيمة نازخ آخركو مجمريا بزي عبيت زيناتات كجمرك الصقري. Breaking news from Sudan, where the army has retaken control of the presidential palace in Khartoum. The paramilitary rapid support forces had seized it early in the conflict. This is being seen as a significant development. Earlier this week, soldiers surrounded the palace. Heavy fighting has been taking place in central Khartoum. Being seen as a significant development. Earlier this week, soldiers surrounded the palace. Heavy fighting has been taking place in central Khartoum since Wednesday. The Sudanese army has been steadily retaking neighborhoods in the capital in recent months. Fighting between the Sudanese army and the paramilitary rapid support forces, or RSF, began in April 2023. The RSF still holds. Okay, انتهينا نرجع لنا اب سودان من البات تسفى ذهب معبالي أقاط يمكم زلو يزنقر زلو انتهي سوغي اتي RSF زبهال اب كارتوم ناي مودتا تغوصاصير وزنبر ناي مودتا كوهن بلا ينخلي ناقن حدا كابتا قد داسي بوتا بيت منقس ناي سودان قد يفون خوت كم استقدده يزنقر زلو سراويت ناي سودان بالبرهان زمرح زلو نتي بيت منقستي كل يقد يفوت ينيرو سلازي نتي بيت منقستي ناي سودان اب خارتوم اتيو كوقواص ورا كم زخ علي يزنقر زلو ناي بحكي زقرم كنتات يزي نبزحات سبات دما نبزحات عزبتنا يتكونتات تسفى ذهبي إيرترا أبغنتي البرهان ويونتي أب بورت سودان زمدبرو سراويتنا السودان بسراوي السودان زمرح زول حيلي أبغني أزلا باي ذا واي أبز كم توصل زي كالكمبر حنتي نقفا برسلي ولا إيرتراويان بوست رومانيروم أبي إيرترا زلطون زنبرو سراويت أبزن زحلفة محلتات ناب بورت سودان كم زعتون بعبي كبرين بعبي عجبان كم استقبلوهم سلازي إيرترا ملو بملو أبغنتي ملو بملو كخن بلاين غلاجن دقفنا تا مسنا البرهان حيل مخانن نعنا مداوبتنا بكل من قدد ما بسمين يخون بمعراب مداوبتنا سمسلو زخونتي تراويتنا السودان زمرح زلو منقسنا السودان مالتيو إيرترا مسلسل زنبرت ملو عوت نايتي نريو زلنا هنا حجي كم نريو زلنا
التبيج قبل على تريوز لهم سراوي السودان ويون تمنك السودان زقوا عصر زلوا التبيج عن رياض لنا رابيد سبورت فورسز بهالويكاتي دا مشاريع زبلو RSF زقوا عصر زلوا بوتاز بهالزلوا التقطع لي ما قالوا التفلالي عطوات جلاتات كم زلوا أولي نجاريو بحفشة كم رياض لنا تكون تقدمها أبزو وانزي أتي سراوي السودان زل علينا تعوتن إمارات تدقف زنبرات حميت دما كم معلتنا معلتي زنبرو قصصرن حيلن ناتداخمه يخيد كم زلون إن نرزلنا نيرترا ني هجراود إحنا نيرترا دما إذا دعم مشاريع زبال كابتك أنا أتبي قنت رحاقه أنت تخيلوا دما تقلال أنت تسعيريو سلامتاي إمارات تزورو حيل سلزغني نسو ناب كبابينا ممتع مستبني إثيوبيا تزورو زور حيل غيركا ساكندي حداك فترة لنا خمس غل أبقمت متاوي دلي بزن ريوز لنا من قد حجي السودان نفس بقدر كتمت تسفى كم زلوان قبت السعوديان ديوم سعودي الراشا دي حق زوم زلو بزي قدس إيرترا نتي أبايتا زواغا زلو سرايت أبركوتا كم زلو هاي زنقر برقصنا إيرترا أبا أستواس أو كم زخونة دما كل زي زفلات معناتو تواقعي سراويت أب مسلطان أب سوماليا يخون أب كالي إيرترا أبا أستواس أو كلوا كم زغد ونكل يتفانو زبهالون انتقوني مس إيرترا ركب كم زلو برون مسرت هاو سلطانا كب زغل بقع سراوي زلوا بقع سلطنا زلوا هجر أفكارنا أفريقيا إيرترا يتخالو كله شماون بروباغندا تراي كون زغل أوكي نغطى. The army also holds areas in White Nile and Jadar states as well as most of Jazeera state. The two sides are still fighting in the capital Khartoum where the army has made gains in recent months. Al Jazeera's Hiba Morgan is live for us in Khartoum. حجي أبزي نريو زلنا أنت نري لنا تي سودانيز أرمد فورسز سكواتر وزلوا تبجع دارك سبي يقولون مالتيو زغنا سب سكواتر يلن مالتيو تك أي احتري وزلهم دما بملو التنابير تراز غرب حيلتات سراويتنا السودان دروت سراويتي زلهم تي سراويتنا السودان زبال مالتيو قل نيناي بوتا حيزو مالو استراتيجيكلي مس إثيوبيا زراخ بملو كاتيرو مالو وزخا باستراتيجي بعلامة زقبريو اتخال بوتاتات من جنا يتركبات ناتو ترايح تقتل دلكا لذي again كل تزقبر زلو أكايدان تاريخايو نتي مس إثيوبيا زينا برز بملو باتيخوم سراويتنا السودان حزوا خمزلون تتاريف دلو كالدما نتي دعم مشاريع زبال نام معراب قصهم كهرمو خمس خونون كاب كارتوم تقلال لان توسيهم مدما نافت معراب ببعض جادي عجري ما بدبوب السودان رياض لنا عقرقر والمزز تحاز يوم زبلو مغنياتو تي إمارات زبال من قد دبوب السودان كأتي فتن كم زلو يزنقر مغنياتو بيجات شقرية قات مسلو زلو بدي بإثيوبياون كنا خبري مسلو زلو نتي دبوب السودان زبالون كم زناي السودان سمين سودان كيناتو زلا نتدوب السودان ون أكمو خجبرو يحسب كم زلون نعون متحد مسراويتناي أوغندا مستناي سيلفا كير منقسن محجاز أتي كم زلون إيرترا بوك سام حجز فلت كوي بلينجن إيرترا مستي ناي سيلفا كير حيلي كل زي 5 زنبرتن بزوج زي قبل الإيرترا قبل مزجانا كم زلون يوم زنقرو جين رياض لنا دايناميكس ناي السودان قلنا بحدا قصي خير له أبي أحمد نتعميتي زدقف نيرو again نستوون تصفيعي لله The RSF capturing the presidential palace early in this conflict, as we said, almost 2 years ago. How did the army take it back, Hiba? Well, the Sudanese army has been gradually laying siege to the RSF forces in the capital Khartoum, especially in the central part of the city. Now, we have seen in the past few days the army intensify attacks using drones, artillery, and even airstrikes to target positions of the rapid support forces around the presidential palace. Now, since Wednesday, the army has been intensifying those attacks. We have seen videos on social media circulating showing fighters from the RSF trying to withdraw from the presidential palace and the Sudanese army targeting them, especially after taking control of a major bridge that connects the northern part of the capital to the central part of the capital. نايب حق تحزنا كان السودان وقيس كعبي زكازلو أما أكل خرطوم أبكت ما تطرى برخا يكون زواجو of course مقطنا السودان سلوت فلتو برخات تبصحيتي صحيد واقع كم برسبك واقع كاي كلني سلازي أما أكل كتما نتا خرطوم تبهال أي تبلع أي تستنى قبر ويم زخلو زلو I hope زي وجزي بقالك زازم زي زازم تخوين دما تحميت تبهال تسعيرو كابتبوتها تكرها تسفان قبر حزب السودان سلام نخركب دما كم قطرو أبتزو بازلو خلو سلام نمنيلو سلام دما نمني نخيد نابتي زغط العرستي ካቶች ሲያነጋግር የነበረ ጉዳይ አለ ከዛ ውስጥ የባህር ጉዳይ በማህበራዊ ሚዲያው ላይ በተለይ በሐሳብ በመስጠትም ኮሜንቶችን በማድረግም ሰዎች ሲነጋገሩባቸው ነበር ጠቅላይ ሚኒስትሩ የባህር በር ጉዳይ ኢትዮጵያ ውስጥ ከዚህ በኋላ የምናፍርበት ጉዳይ አይደለም የባህር በር ጉዳይን አንስቶ መወያየት የኢትዮጵያ የህልውና ጉዳይ ነው በተለይ የቀይ ባህር ጉዳይን አንስተው እሳቸው 5000 ኪሎ ሜትር ጠረፍ ያለው የባህር ነው ይህ
እንታይ ዝብል ዘሎ እዚ ሃገራዊ ቴሌቪዥን ናይቲ ሃገር እዩ እንታይ ዝብል ዘሎ ኣብይ ኣሕመድ ሲ ቀደምሲ ብዛዕባ ባሕሪ ክንዛረብ ንሓፍር ነርና እዩ ዝብል ዘሎ ወረ ጆክ ዘይ ባሕርኻ ምጥማጥ ዓለም ለኻዊ ሕጊ ምጥሓስ ስለ ዝኾነ እዩ ክልኩል ነይሩ ዳሚ ይብልዎ ከምዚ ዓይነት ሰብ ማለት እዩ ሃገር እኳ ብከመይ ዓይነት ከመራሒና ኣፍቂዱልና ክንዛረብ ክትዛረብ ዘማ ከልኪልካ ልኡላውነት ናይ ካልኦት ሃገር ክትደፍር ከለካ ግን ልኡላውነትካ ክድፈር ምዃኑ ክትፈልጥ ክትክእል ኣለካ ስለዚ ብዛዕባ ናይ ካልኦት ባሕሪ ብዛዕባ ናይ ካልኦት ልኡላዊ መሬትን ባሕርን ምዝራብ ነውሪ ስለ ዝኾነ ልኡላውነት ናይ ሃገራት ምድፋር ስለ ዝኾነ ናብ ኩናት ክኸይ ስለ ዝኾነ ይክልኩል ነይሩ እምበር ብዛዕባ ባሕሪ ናይ ካልኦት ክትዛረብ ነውሪ ስለ ዝኾነ ይኮነን ግን እቲ ሕቶ ኣብ ናትኩም ጉዳይ ክመፅእ ከሎ ክስማዓኩም ዝኽእል እዚ ሕጂ በቃ ከምድሌትና ንኽንዛረብ ኣፍቂድልና እናበለ ኣብቲ ሃገራዊ ቴሌቪዥን እዩ ዝዛረብ ዘሎ ኦፍኮርስ እቲ መራሕዮም ዝበሎ ንዑዩ ኤኮ ቻምበር ብልዎ ነዚ ንዑዩ ዝዘግም ዘሎ እንታይ ኢሎም እሞ ነይሮም ኤርትራሲ ጓል ነዲኣ ትመስል ከም ዝበልዎ ሕጂ እውን ኣብዚ እቲ ጋዜጠኛታት ከምቲ መራሕዮም እዮም ክኾኑ ዝኽእሉ ኣብዚ ስምዑ ወስኬ የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው ብልጽግና ኖረ አልኖረ ይሄ ምክር ቤት ኖረ አልኖረ 130 ሚሊዮን ህዝብ ኢኮኖሚው እያደገ ያለ ህዝብ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም ሰንታይ ዝብል ዘሎ ጉዳይ ናይ ቀይ ባሕሪ ንዓና ናይ ህላዊ ሕቶ እዩ ዝብል ዘሎ ነዚኣ መንግስቲ ኤርትራ መልሲ ይብዎ ኣሎ ከሪአኩም እየ ጉዳይ ቀይ ባሕሪ ንዓና ናይ ህላዊ ሕቶ እዩ ናይ ቁጠባ እውን ናይ ድሕነታ እውን ሕቶ ድማ ስቃት ድማ ይፈጠረልና ስለዚ ናይ ህላዊ ሕቶ ክትብል ከለካ ንህላዊኻ ኩሉ ትገብሮ ቅቡል እዩ ንኽብል ኢሉ እዩ ነቲ ስነ መጎዝ ዝጥቀመሉ ዘሎ ብቅድሚት እንታይ ይብል ነይሩ ኤርትራ ምስ ኤርትራ ይኹን ብፍላይ ምስ ኤርትራ ነቲ ሃገር ፀዊዑ ብጉዳይ ቀይ ባሕሪ ብዝምልከት ንኤርትራ ክንወርር መደብ ከም ዘይብልና በናይ ዓቕምኻ ኢኻ ትወርር መሽኳት ጥራይኻ ክትብሎ ዘለካ ነዚ ገለገለ ሰብ ኣሎሲ ከምኡ ኢሉ ተሓጒስና ኣብይ ኣሕመድ ሲ ንኤርትራ ይንወራን ኢና ስለዝበለሲ ተሓጒስና ይብል በናይ ሓይሊ ክወርር ነቲ ዲፕሎማስያዊ ቋንቋ ምቕያር ዳኣ እምበረይ ክወርር እንተዝደሊ ነይሩ ብኣፉ ስለተዛረበ ኣብይ ኣሕመድ ዝእመን ሰብ ኮይኑ ድያይ ሕጂ ኣይወረናን ኢሉ ክድቅስ ዝኽእል እቶም ዞም ባሃቑ ዝነበሩ ንኤርትራ ከይዱ ኮራር ከካይደሎ እሞ ገለ ተረፍ መረፍ እንተገደፈሎ እሞ ንዑ ከመሓድሩ ዞም ባሃቑ ዝነበሩ ሕርር ኢሎም እዮም ተሪፎም እንተቲ ነቲ ኩነታት ዝከታተል ዝነበረ ግን ዓቕሚ ከም ዘይነበሮን ሕጂ ድማ ንድሕሪት ገፁ ዘምልሶ ምክንያት ከም ዘለዎ ክንርኢ ኢና ምናልባት ኣብ ሶሻል ሚድያ ዝዘውር ዘሎ ትሕዝቶታት ድማ ክንርኢ ክንፍትን ኢና አይችልም ማንም ሰላም ወዳድ ነኝ የሚል የዓለም መንግስት ግለሰብ ቡድን ከወንድሞቻችን ጋር አነጋግሮን በህግ አግባብ በቢዝነስ ተርም የኢትዮጵያ ጥያቄ ምላሽ እንዲያገኝ ወንድሞቻችን ተጠቃሚ እንዲሆኑ የሚያስችል አሚካብል ሶሉሽን እንዲፈጠር ለመላው ዓለም ጥሪ እናቀርባለን እኛ የምንፈልገው በሰላም ችግራችን እንዲፈታ ማድረግ ነው እንታይ ይብላሉ ሕጂ ስምዕዎ ንሕና ኣብ ደገ ባሕሪ ንኽንረክብ ብኩሉ ደላይ ሰላምን ፍትሕን ዝኾነ ወይ ደላይ ፍትሕን ደላይ ሰላምን ርግኣትን ዝኾነ ሰብ ምስ ጎረቤትና ኣዘራሪቡ ብእንካን ሃባን ኣብ ደገ ባሕሪ ንኽንረክብ ስርሑ ንኽሰርሕ ፃውዒት ንገብር ኣለና ንዝበለ ዝተፈላለየ መልሲ ዝውሃበ ዘሎ መጀመርያ እዚ ሰብ እዚ ሰጥቶ መቐበል ዝበሃል ዘሎ ወይ እውን እንካን ሃባን ማስ ዘበነ እምኒ ዘበነ እኒ ሕምባሻ ከሎ እምኒ ዝበልዎ ብኸመይ መንገዲ ከም ክገብር ዝደሊ ዘሎ እንድሕር ከምኡ ዝከኣል ኮይኑ ከይዱ ምስ ሶማልያ ዘይገብር ምሽ ኣብ ኣንካራ ተሰማሚዑ ነይሩ ኣብ ደገ ባሕሪ ዘድልየቱ ኮይኑ ምስ ሶማልያ ከይዱ ዘይገብር ወይ እውን ምስ ጅቡቲ ቢልዮናት ከፍ ኢልዋ ይጥቀም ኣሎ ጅቡቲ ድማ ንዓ ንስኻ ተመሓድሮ ኣብ ደገ ባሕሪ ክበካ ኢላቶ ስለምንታይ ንዑ ዘይቅበል ስለምንታይ ናብ ኤርትራ ዝጥምት ዘሎ እንታይ እቲ ዕላማ እንታይ እቲ ጣቋ ንዝብል ኣርሲ ፅቡቅ ጌርና ከነስተውዕሉ ዘለና ኢና ስለዚ ኣገይን ብኣፉ ንከታልል ዝጥቀመሉ ዘሎ ለመጭ መልሓስ እዚ እዚ ኸ ደይ መደይልካ ኣብ ልዕሊ ኤርትራ ዘሎ ድራማ ንምቕፃል ንዑ ሓደ ኢትዮጵያዊ ፅቡቅ ጌር ገሊፅዋ ነይሩ ብኩሉ መንገዲ ክንሪአና ኤርትራዊ መሊሳትሉላ እንድያ ነቲ መልሲ ናይ ኤርትራ ክሪአኩም እየ ሓደ ኢትዮጵያዊ ናብ ምን ዘለቀ ዝበሃል ተዛሪብዋ ነይሩ ነዛ ኣብ ደገ ባሕሪ ትብል ዘላ ዎር ሞንገሪንግ ኣብ ቀርኒ ኣፍሪካ ናይ ኩናት ሕቶ ዝበሃል ዘሎ ዎር ኦቨር ዓሰብ ኢዝ ማድነስ ሕጂ
زاربو زلو كابي زبقس نحريلا بزح نقرات العلو قال كابتن العلوان زلو key points تقيسون زلو نزي أفضل جبهة زبل زلو calculated distraction دايما دايلو نكتالل زتقامل زلو access to the sea زبال زلو أوقات زتقامل زلو rather than addressing Ethiopia's dire economic and political crisis Abiy Ahmed has manufactured a new narrative to sustain his autocratic rule the so-called access to the sea argument ስለዚህ Abiy Ahmed ነቱ አውሽቲ ኢትዮጵያ ዘጋጥሞ ዘሎ ቻሌንጅ ብድሆ አጋጥሞ ዘሎ ንስልጣኑ አጋጥሞ ዘሎ ጸገም ንምብዳህ እዩ ነዚ access to the sea ዝብል ከም ዘረባ አይነ ኩናት አይነ ሰላም ናገብረ ድራማ ናፈጠረ አብታ ኩርስ ንቅጽል ዝጥቀመሉ ዘሎ እዩ argument his latest expansionist rhetoric about Asabi's calculated distraction ስለዚህ ደይሉ distraction ማለት ንምትላል ዝጥቀመሉ ዘሎ እዩ ካብቲ ውሽጣዊ ጸገም ንህዝቢ تعاليوم مو أبز قدايزي أبز هو تتانخ أتويلي so تعالي علامات بزنتاي كهرم غير ستوكينج ناشناليستيك سنتيمنتس لذي حقراو سمعت إثيوبيا عباية نيرا أفتق بحر ترغيبا كم زغط كونيا قدم تعباي إثيوبيا أنا مملاس زبل حلمتات أو سوشيال ميديا دما بتوم كادرتاتو غيرو بارتفيشال انتليجنس كالي إنها تتكمي زقبر زولو أبقمت متا مالتي fueling dangerous warmongering to justify the increasing repression ስለዚህ ከም ድማ እታ ውሽጢ ኢትዮጵያ ተፈጢሩ ዘሎ ጸቕጥን ዝጉሂሩ ዘሎ ሓውን ካብኡ ክወፅእ ስለዘይከኣለ ዝለዓለ ውግን ክፈጥር ምናልባት ተወደቐውን ካልኦት ሃገራት ኣውዲቐና ንበር ኣብ ውሽጢ ዓዲ ዘሎ ዝንዕቆም ዘለው ንሶም ከም ዘውደቕዎ ንኸይፍለጥ ማለት እዩ masking economic collapse and political unrest ከም ድማ ነቲ ኣብ ውሽጢ ዓዲ ዘሎ ጸገም ማስክ ጌርካ ንምሽፋኑ زأكل مسكالوت حجرات يزفات زلهم إيرترا خمسي أفتح بحر كم تسلو زلهم خي نقطة أبايا عب سلو زلهم نابلكا نتاوش تخازلو نجر نمشفانو زتك عملو زلهم Ethiopia's deepening crisis under Abiy أبي إثيوبيا زلوا أجمع دما أبتعبي إثيوبيا كم كنا تاتودي خمسة لا أبا محراز كبر زلوا أبكل تصمم كودي لستبقسي أبكل تعمد زخون نجر كجبر زي كعلن مملي سدما إن حيل لازم تزلوا حيلن ودابن ناي ناي أمحرا حيل مالتيو الزين نفس زغالة تعطفت يرولو خمسة لا with tens of thousands of deaths mass civilian massacres drone attacks infrastructure wars billions of dollars have been destroyed and more than 70% of Amhara's territory is now controlled or influenced by Fano. ስለዚህ ኣብ ኢትዮጵያ ኣብ ኦሮሚያ ኣብ ኣምሓራ ዝበሃል ከባቢ 700 በቲ ፋኖ ብቐጥታን ብተዘዋወርን ከም ዝቋፀሮ ዘሎን ብቢልዮናት ዝትመን ትሕቲ ቅርፂ ዓኒኮም ዘሎን ብዙሕ ህዝቢ ህልቂት ተፈፂሙ ከም ዘሎን ብተደጋጋሚ ዝርአ ዘሎ ይብላ ኣሎ ኣብ ኦሮሚያ ቀፃሊ ናይቲ OLA ዝበሃል ዘሎ ኦሮሞ ሊበሬሽን ኣርሚ ዝበሃል continues to hold significant territory openly challenging Abiy's rule ኣብ ኦሮሞ እንትኾነ እውን እቶም ናይ OLA ዝበሃሉ ዘለው ፅቡቅ ገይሮም ይሃርምዎ ከም ዘለውን ነቲ ናቱ ፅልዋ ድማ እሲሶሞ ከም ዘለዋ ይንገር ኣሎ ኣብ ሰንስ ኦፍ ሩል ኦፍ ሎው ሕጊ ኣልቦነት ኣብ ተዓዲ ሕጊ ኣልቦነት ክንብል ከለና ኣብ ቢቢሲ ዝወፁ ዘሎ እምበር እቲ በዓሎም ሶም ዘውፅዎ ገለመለ ማለት ኣይኮንኩን ንግረ መንገደይ ኣብነት ናሃብኩን ከይድ ሕጊ ኣልቦነት ክንበሃል ከሎ እዚ ትሪእዎ ዘለኹም ኣብ ቢቢሲ ወፂኡ ዘሎ እዩ armed men abduct dozens from Abbas in Ethiopia من بعتقاد جوجلة كباب عسر تخلط زغونو سبات كباس تجاويهم كم زخدو حق البونات زبهال قال بقالو dictionary definition زبهاليزي حق البونات مالت أب حدا هجر أب حدا بوتا زخون يكون عتق جوجلة كباس دي كاب جلة سب تجاوي خيط كله تمارين فرسوديهم كونو سيفيل هزبي كون كم زنا تجاوي زخيط كتالي أب على BBC زوج سول حبريتين نرزلنا so كمون up to 50 passengers traveling on a bus have been abducted by armed men near the site where approximately 100 university students were kidnapped last July. كان حجي 100 تمهارو تجاويهم لاب زنبورا كبابي حجي دما 5 زخونو تاباس تجاويهم كم زلوينا نرزلنا إذا دما حق البونت كبهال كله قال بقالو كم زعينت failed government كفترة زغل كلتاتنا نرزلنا نملس أبتا صحفتنا أنا من ذلك نتزبلو زلو قال بقال بجبتنا جبرنا كرية سلزلنا هنا حق البونت بتعدي a breakdown of law and order حقن سرعتنا بتهجر تسيرو كم زلو كم زي اللي إذا خانتاي أتي حقن سرعتنا الحروديقو سبب بشتارو ببحيلو كساس كم زغل crime and insecurity have surged across Ethiopia even in capital أبتا أديس أبا يكون أبكالي حق البونت هذيك ببحيلو زيت كمالو كنتاتي في الترالو أمزح على فوني لنيرو warlords ويكا قويتوت ناي كوينات زخونا بتا كم حدا كبابنا أديس أبا نبكالو ممكن كيدا يكون كان إثيوبيا توديقا زبل زربايو widespread corruption
ካብ መጠን ላዕሊ ዝሓለፈ ብልሽውና ኣብቲ ሃገር ይካየድ ከም ዘሎ ኮላፕሲንግ ኢኮኖሚ ቁጠባ ናይቲ ሃገር እቲ ኢንፍሌሽን ዝበሃል ንሰማይ ከም ዝደየበን ቁጠባ ድማ ኣብ ሪል ታይም ኮላፕስ ይገብር ከም ዘሎ እዩ ዝንገር ኣብነት ኩሉ ብጭብጢ ምዝራብ እዩ እዚ እውን ሓደ ስቲቭ ሃንኬ ዝበሃል ናይ ኣብ ዩኒቨርሲቲ ናይ ኣሜሪካ ምሁር ዘውፅኦ እዩ ኢንፍሌሽን ወይ እውን ምንሃር ናይ ዋጋታት ኣብ ኢትዮጵያ 36% በፂሑ ከም ዘሎን እቲ ቁጠባ ድማ ተራ ህዝቢ ሰራሕተኛ ህዝቢ ቀስ ብቀስ ናብ ዝገደደ ዓዘቕቲ ይኣቱ ከም ዘሎን ካብዚ ንኸውፅኦ ድማ ኣብይ ኣሕመድ 8% ጂዲፒ ግሮው ዝገብር ኣለኹ ይብል ኣሎ but እቲ ኢንፍሌሽን ዝበሃል ነቲ ተራ ህዝቢ ዝሃርም እዚ እዩ ነዚ ከመይ ጌርካ ኣድረስ ክትገብሮ ትኽእል he doesn't have any solution ነቲ ተራ ህዝቢ ዝኾነ ይኹን መፍትሒ ክገብረሉ ኣይረኣናን ንሱ ኣብ ሓደ ፍልይ ዝበለ ደሴት ከም ዝቕመጥ ዘሎ ብሓንጎሉ እቲ ተራ ህዝቢ ግን ግዳይ ናይቲ ዘሎ ኩነታት ኮይኑ ከም ዘሎ እዩ ዝነግር ዘሎ ስለዚ ኣገይ ንሪኦ ዘለና ኩነታት ኣብ ኢትዮጵያ ካብ ግዜ ናብ ግዜ እናበኣሰ ዝኸዩ ዘሎ እዩ እቲ ሓበሬታ ድማ ካብቶም ነቲ ኩነታት ብቐረባ ዝፈልጥዎ ክትሰምዖ ዘለካ እዩ ስለዚ እቲ ናይ ዓሰብ ፅላለ ካብዚን ወዲ ከምዝን ፀቕጢ ዝተበገሰ ስለ ዝኾነ እምበር ዝኾነ ነገር ንኸፈጥር ኢሉ ይኮነን አይዲያ ንዓሰብ ኢልካ ዝግበር ዘሎ ድማ ነቲ ሃገር መሊሱ ሽግር ክፈጥረላ እምበር ፀገም ከምፃላ ኣይኮነን the idea of going to war over Assab is not just reckless it's suicidal consequence ዓለም ለኻዊ ሕጊ ሒዝካ ናይ ካልእ ሃገር ንኽትወርር ኢልካ ትገብሮ ኩናት መጀመርያ ዓቕሚ የብሉን ካልኣይ ድማ ዓለም ለኻዊ ደገፉን ክረክብ ኣይክእልን እዩ ኦፍኮርስ ኢትዮጵያ ደገፍን ዘይደገፍን ዘገድሶም ኣይኮነን ምክንያቱ ንኤርትራ ወሪርካ ድሌትካ ምግባር ከም ንቡር ተርእዮ ኮይኑ ስለ ዘሎ እስከ ስምዕዋ እዛ ዘረባ ናይ ፕሬዚደንት ናይ ኢትዮጵያ ኮይንካ ክትረአ ክትክእል ምንቲ ነዚ ሻምፒዮንነት እዚ ግዳይ ከተምፅእ ክትክእል ኣለካ ኣብቲ ዙፋን ኮፍ ክትብል ምንቲ እቲ ሓደ ተቐዳማይ ስትራቴጂያዊ ጌጋ ዝበልኮ እዩ ኣብ ዙፋን ኮፍ ክትብል ምንቲ ንኤርትራ ገንሸል ምግባር ንህለ ንሕና ተባዒስና ኢና ምዚኣቶም ከምዚ ጌርና ኢና ፅባሕ ክንትኢኹም ዓሰብ ክንወኩም ኢና ከምዚ ንገብርና በዚ ንፈጥርና ዝነብልካ ናይ ፖለቲካ መጓሳጓሲ ወይ ራሊ መግበሪ ህያብ ናይ ኤርትራ ክሳድ ማለት እዚ ሓደገኛ ስትራቴጂ ነይሩ ንሱ ከዓ ገንሸል መሃብ ማለት ንመን እዩ ኣብ ኢትዮጵያ ንኮ እቲ ገንሸል ዝቕበል መን እንድሕልካ ሕጂ ተመሊስካ ክትሪኦ የለን ኣብ ኢሉዥን ሳልሳይ ስትራቴጂያዊ ናይ ኣጠማምታ ኣተሓሳስባን ጌጋ ዝብሎ ኣብ ደገ ምምርኳስ ማለት ብዛዕባ ኣብ ደገ ዘሎ ኣጠማምታ ኩሉ ግዜ ንብዙሓት ኣብ ቀረባ ዘዕልሎም ሰባት ዝብሎ ምስል ኣሎ ምስ ሓያል ውሽማት ድኻ ተመሳሲልካ ሕደር ብሓፈሻ ንኢትዮጵያ ፕሬዚደንት ኢሳያስ ፅቡቅ ገይሩ እንዲፈልጦም እቲ ጉዳይ ኩሉ ግዜ ሓያል ኮይንካ ንኽትወፅእ ቻምፒዮን ንኽትመስል ንኤርትራ ግዳይ ክትገብር ንኤርትራ ክትሓርድ ልውላውነት ናይ ኤርትራ ከምኡውን ዓሰብ እናበልካ ክትፍክር ከም ንቡር ተርእዮ እዩ ሓንቲ ዘረባ ነይራ ኣብዚኣ ፅቡቅ ጌርና ኩሉ ሰብ እውን ክርዳኣ ዘለዎ ታሪካዊ ሰረት ዘለዎ ነጥቢ እውን ክንርኢ ኢና ቢካዝ እዚ ነገር እዚ ሃንደበት ሕጂ ዝመፀ ወይ እውን ድሕሪ ሕጂ ጠጠው ክብል ዝኽእል ፀገም ከም ዘይኮነን ምግንዛብ ኤርትራውያን ኩሉ ግዜ ጌጋ ትገብርዋ ጠማምታኹም ብዛዕባ ኢትዮጵያ ሲ ኣዝዩ የዋህ ኣዝዩ ተዳናጋፃይ ዝኾነ ኣጠማምታ ኣለኩም ኣብ ኢትዮጵያ ስርዓት መፅእ ስርዓት ኸይድ ግን ኩሉ ግዜ ግዳያት ኢኹም ትኾኑ እጂ ትማሊ ሓንጊርኩም ሓጊዝኩም ኣብ ኣብ ስልጣን ደምፃኩም ወያነ ሪኢኹም ተሰልቢጥኩም እዚ ደማዊ ኩናት ከፊቱ 1998 ክሳብ 2000 ማለት እዩ ሽዑስቲ ደም ገና ይነቐፀን ኣሎ ሕጂ እውን ኢሉ ኣብ ኢትዮጵያ ምናልባት እዚ ስርዓት ዝወዲቑ ካልእ ስርዓት እንተዝመፅእ እሞ ኦሮሞ እንተዝነግስ ኣብታ ናይ ሚኒሊክ ፓላስ ኣብታ ዘውድብታ ዙፋን እንተዝወፅእ ሲ believe me እቲ ኤምፓየር ስቴት ክሳዕ ዘይተቐየረ ናይ አቢሲኒያ እዩ ዝብሎ እሱ ወይ ናይ ኢትዮጵያ the empire will always strike back ትብል ኣዘራርባ ሕጂ እንታይ እዩ ዝብል ነይሩ መስለካ እዛ ህብብቲ ፊልም ምሻላ ናይ ጆርጅ ሉካስ ስታር ዋርስ ትሪሎጂ ዝበሃል ኣለዋ ሕጂ ሓንቲ ካብአን the empire strikes back ያ ትብል ናይ outer space sci-fi ዓይነት ያታ ሙቪ ግን ካብኣ ይወሲዱ the empire will always strike back ዋላ ወዲ ኦሮሞ ናብ ስልጣን መፅዩ ኢልና እቲ ስርዓት እቲ ሲስተም ናይቲ ኤምፓየር ክሳዕ ዘይተቐየረ ዲስማንትል ኮይኑ
حدش ديمقراطياوي ماشين ستيت نقول حزبات زحقوف بسلام بستاي بس قرابتو بسني تخيد زغل بايكونوميك انتجريشن كامن زغل حدش سرعه كساع زي مثلا اتنا امبراطوريا ستراكشر كساع زولوسي كل جزيتي حمام ناي مسفحفح كدقسي كل جزي خاصهم ايرتران قداي كتكون يهم imagine زقدمي اسران حمشان عمت تزاربو زي اتا مصحف invention of Ethiopia قداسيت موكسيت سنديا اجري هات تنبيتاونت نايت زراربو ما استبارلو خلتشحن حمشان يسو عارفو زي حجيب زاب سلطان مسي زلو ابي احمد supposedly ناي اورومو ستاي وكالي امزولو تسلف بالصقنا وي سو زكايدو سنه حساب تاريخ هاوز اورومو ما بحالسي وناي اورومو عبيت بكا ناي اورومو عبللا خنا الرغاغيصنا بايثيوبيا تقدم حجيب محران بقلن تشفليقا نورنا زبو لوتس يلن مالتي تي امباير ستيتنا تحساسبون قدم منالبات امحارا نيرو ناي امحارا غزا دربتات نيرو سو مستغيره خالق متيو ناي تي بي ال اف مسمصها ناي تግራይ دومينانس وي ناي تግራይ ኢሊት ዶሚናንስ ዘረጋግጽ መንግስት መጽዩ መሰረታዊ አቃውማ ናይታ ኢትዮጵያ ተባህ امباير ستيت ግን ይቀየር የለም therefore اذا خسع زي تغير تدخل زي دكسنا حمام حنساب سوماليلاند حنسابنا سوماليا حنسابنا السودان حنسابنا كينيا حنسابنا نيرترا همو خمزي دي مستوصو سولة كم سكيب قوت يوم تقبروا كل زي وشتاو لون وشتاوي مرباصن ابزحلولو انا ديموم زلعلوا هستاي ناب ايرترا اصابع مقصار يعني ስለዚህ I think እዚህ ቲ نحناهم ኤርትራ እትጸገምኮ ትጸገም ተረዲና አሎ ትኩነታት እጅ ትጸገም ዝብ ኤርትራ ተረዲ ወሎ ታመፍትሒ አታ መፍትሒ ሙሳን ዘይተኻለ ዘሎ ማለት ንጹር ዝኾነ ውሳኔ ክትወስደይ ምኽአል አባጥራያታ ጸገም ትረአ ዘላ ምክንያቱ እዚ ዘሎ ናይ ኢትዮጵያ አካይዳ ሓደ እዚ አምሮ ይዋ ነገረ መንገዱን መልስ ክትባኩም ትኽልያ ንባላ ሳውን እዚ ኣብ ሶሻል ሚዲያ ተዘውር ዘላ እንዲያ እዚ ትሪዎ ዘለኹ መንግስቲ መጋበርያ ንክኸውን ስግኣት ስክፍታ ዘለዎ ይኮነን ዝሓፍሩ ይኮኑ ዝስከፉ ይኮኑ ኩሉ ግዜ መጋበርያ ክኾኑ ሬድዮ ምሳቶም ስለዚ ኤርትራ ሓደ ንመጋበርያነት ድሉ ዝኾነ ብዙሕ ህዝቢ ዘለዎ ከም ዕዳጋ ድማ ሰሓብነት ዘለዎ ታሪኽ እውን ዘለዎ ሃገር ይጸላይና ንዓና እጂ ንሕና ዝገበርና ሓንቲ ክንገብራ ንኽእል እንታይ እዩ نفسنا تراينا خنكل زلنا نحنا كما غيرنا حيالات نخون يتحطو حيالات نخنكون ندحر خوينا دما مجمريا استراتيجيكاوي سقاتنا ايثيوبيا مخانو فليتنا كل تنغبرو من قصاصات نعو اب جمد زعتو كونالو ኤርትራ ኮሚኮነትና ይኮንኩን ዝብል ዘሎ ካብ ዝዋን እዚ ኤርትራ ነዚ ጸገም እዚ ሓንሳብና ሓዋሩ ከም ዝኸይድ ጌራ ይፈትሕቶን ኣላ እንታይ ከውን ዝኽና ዓል ክብል ስለ ዘይደሊ ትሰብት መንግስቱን ከመኽስ ክብል ስለ ዘይደሊ እምበር ኢትዮጵያ ክትፈርስ እዩ ዘለዋ ክንደይ ዓይነት ረጂም ፈቲና ኣላ ኢትዮጵያ ኩላቶም ረጂም ድማ ንኤርትራ ግዳይ ዝገብሩ ጥራዮም ውድቀቶም ኣብ ኤርትራ እያ ዘላ ንኤርትራ ክገብጡ ይፍትኑ ይወድቁ ስለዚ እዛ ሃገር እዚኣ ንክንደይ ግዜ እያ ንህዝቢ ኤርትራ ከምዚ ክትገብሮ ስለዚ እቲ ኣብ ውሽጢ ኢትዮጵያ ዘሎ ጸገም እውን እኮ ናብ ኤርትራ ገጾ መህደም ዝጥቀሙ ስለምንታይ እዩ ኣብ ኢትዮጵያ ከም ሃገር ንክትቅፅል ዘይሕግዝ ባእታ ስለ ዘሎ ኦሮሞ ዝበሃል ከም ኦሮሞ ሃገር ክኸውን ዝደሊ እዩ ታሪክ ኣለኒ ኣመፃፅኣ ኣለኒ ዝብል ኣምሓራ ዝበሃል ነዊሕ ታሪክ ኣለኒ ኣነ ከም ሃገር እምበር ኣብ ትሕቲ ካልእ ክነብር ዝኽእል ሰብ ኣይኮንኩን ዝብል እምነት ኣሎ ትግራይ ዝበሃል ኣነ ሃገር ክኸውን እምበር ኣብ ትሕቲ ካልኦት ክግዛእ ዝኽእል ኣይኮንኩን ዝብል እዩ ሶማል ዝበሃል ምሳኹም ዘተሓዝ የብለይን ዝብል እዩ ካልኦት እውን ተመሳሳሊ ስለዚ እዚ ዓይነት ኣቃውማ ስለ ዘለዋ እቲ ኣብ ኣዲስ ኣበባ ዝመፅእ ነቲ ኩነታት ክሕውዮ ዓቕሚ ስለ ዘይብሉ እንታይ ይገብር ዝኽእል መህደሚ ዝደሊ ናይ ደገ ጸላኢ ድማ ይደሊ ናይ ደገ ጸላኢ ድማ ፐርፌክትሊ ኣብ ቦታቶም ዝሞትሉ ቦታ ንኹላቶም እውን ቃንዛ ዘለዎም ቦታ ኤርትራ እዩ ኤርትራዊ ሶማሊ ንሶማል ግን ድሓን ንሶማልያ ብዙሕ ስለ ዝንዕቁ ኣሸለል እዩ ናብ ኤርትራ ገጽካ ግን ኩሉ ግዜ ኤርትራ ከም ትገብረንላ ከምዚ ክትገብራላ ኢልካ ንኤርትራ ግዳይ ናይ ምግባር ኤርትራ ግን ድሓን እቲ ስቃት ከይስማዓኩም እስከዚያ ስምዑዋ ዘመቻ ፀሐይ ግባት ሁሉም አለቁ አንድ ሳይቀሩ አንድ ሻለቃ 3-4 አዛዦች አሉ
አዛዡ ሲሞት አስተዳደሩ ይገባል፣ አስተዳደሩ ሲሞት አዛዡ ሲሞት ምክትሉ ይገባል፣ ምክትሉ ይሞታል። አስተዳደሩ ግባ ይባላል፣ አስተዳደሩ ይገባል፣ እሱም ይሞታል። ሎጂስቲኩ ግባ ይባላል፣ ሎጂስቲክ አራቱም ያልቃሉ። የበታች እንደ እስከታች ወርደ የመቶ የጓድ የሻምበል ተው ምንም አይነት አመራር ጠፍቶ ከሻምበሎች እዝነት ኩናት ናይ ተሳንሾም መንተንክሳክልተሽ ዝነበረ ዝመስከረ ሰብ እዩ እንታይ ስከይሎም የሚነሞም ህዝብ ኢትዮጵያ ትፈልጥዎ ትኾኑ ኢኹም ሰሞን ንዓይ ኣብ ሶሻል ሚድያ ኣብ ኤክስ ፖስት ክገብር ከለኹ ቀጻሊ ዝምልሱለይ ነጥቢ እዩ ኣብ 2009 ዝነበረ ኣስመራ ብኢድና እያ ነይራ ጸዓድ እዮም ኣጥሒኖምኩም ዓረብ እዮም ኣጥሒኖምኩም ተመለሱ ስለተባህለ ሰራዊትና እምበር ኣስመራ ብኢድና ነይሩ ዓሰብ ብኢድና ነይሩ ኤርትራ ብኢድና ነይርና ስለዚ ኮሚና ክንገብረኩም ንኽእል ኮሚ ኢሎም እዮም በቲ ፕሮፓጋንዳ ቤላ ገይሮም ሂሮሞ ኣብ 2009 መለስ ስለ ዘድሓነኩም ዓለም ለኸ ጸዓዱ ስለ ዘድሓንኩም እምበር ወዲና ነይርና እቲ ኩናት እዮም ዝብሉ ክንዲ ምንታይ ሰብ ከም ዝሞተ ዝስምዖም ኣይመስለኒ ኦፍኮርስ ኣነ ከም ናተይ መረዳእታ ኣብ ኢትዮጵያ ሰራዊቶም ክመውት ከሎ ቃንዛ ዘለዎም ኣይመስለኒ ኣብ ኤርትራ ነፍሲ ወከፍ ወታደር ቃንዛ ከም ዘለና ንፈልጥ ኢና ምክንያቱ እቲ ሰራዊት ካብ ነፍሲ ወከፍ ገዛ ዝወፀ ስለ ዝኾነ እቲ ኣብ ኤርትራ ኣብ ሰራዊት ዘጋጥም ንነፍሲ ወከፍ ሰብ ዝትንክፍ እዩ ኣብ ኢትዮጵያ ከምኡ ክኸውን እዩ ዝግብኦ ግን ኣይ ዶንት ቲንክ ከምኡ ዓይነት ስምዒት ዘለዎም ምክንያቱ ከምኡ እንተዝኾኑ ነይሮም ክንደይ ኣሽሓት ሰብ ተቐቲሉ ለቁርብ ክመሃሩ ምኽኣሉ ግን ከምኡ ይኮኑ ንሳቶም ከምዚ ካብ ፋብሪካ ኣፍሪካ ተምፅኦ ሰብ ገይሮም እዮም ዝዛረቡ ርጊኻንላ ብዝሒ ሰብ ኣለና ገለመለ ክብሉ ከለዉ ኣብ ፋብሪካ ጫጭሕካ ናብ ኤርትራ ትሰዶም ዘለካ ኮይኑ ዝስምዓካ ከማኻ 9 ወርሒ ኣብ ከርስና ኣድዮም ነይሮም ተወሊዶም ዝዓበዩ ኮይኖም ኣይስምዖም ክዛረቡ ከለዉ ንሕና ግን ወታደር ዝኾነ ይኹን ኤርትራዊ ክመውት ክሳዕ ክንደይ ከም ስማዕና ንፈልጥ ኢና ስለዚ እቲ ዝግበር ዝነበረ ጌጋ ታሪክ እዩ ዘለዎም ብመሰረቱ ኣብ ነፍሲ ወከፍ ናይ 30 ዓመት ቃልስኸ ኢትዮጵያ ከም ዘይተሰዓረት እዩ ዝርድኦም እንታይ ደኣ ጅሆ ገይሮም ኮንስፒረሲ ቲዮሪ ተገይሩ ሻዕብያ ኣስመራ ከም ዝመፅእ ከም ዝተገበረ እዩ ዝርድኦም ከምኡ ገይሮም እዮም ሂሮሞም ኣብ ዲናያል ኣብ ታሪክን ኩንነትን ኣብ ምንፃግ ዝነብር ሕብረተሰብ እዮም ሃኒፆም ዘሎ ስለዚ ካብ ዝሓለፈ ታሪክ ክመሃር ዝኽእል ኣይኮነን ሓንሳብ እናሓዋሩን ነዚ ሃገር እዚኣ ክትበታተን ጥራይ ክገብር ዘሎ ሻዕብያ ኣብዚኣ እዋን እዚኣ ሻዕብያ ሰራዊት ሰዲዱ ይኮነን ከማ ክገብር ኣነ ከምኡ ገብር ኣይደልኒ ኣብዚ እዋን እዚ ኢትዮጵያ ንክትበታተን ባዕለያ ቀሪባ ዘላ ነዳደ ምሃብ ጥራይ ዘድልየካ ነቶም ሓይልታት ክትሕግዞም ኣለካ ሲምፕል ክትሕግዞም ኣለካ ኣምሓራ ፋኖ ዓጢቑ ኣሎ ሓግዞ ኣፅዋር ሃቦ ኦርጋናይዝ ምግባር ክትሕግዞ ኣለካ ንሻዕብያ ምንጋር ዘድልዮ ይኮነን እዚ ናይ ጆርጅ ምክሪ ዘድልዮ ይኮነን ደይኖ ኦልሬዲ ምውሳን ጥራይ ዘድልዮም ምውሳን ተወሲኖም ይፈልጡ እዮም ከመይ ከም ዝገብርዎ ነዚ ገይም እዚ ከምኡ እውን ሸነ ዝበሃል ኣሎ ናይ ነዊሕ እቲ ኦኤል ዝበሃል ምስ ኤርትራ ነዊሕ ታሪክ እዩ ዘለዎ ኦሮሞ ዝበሃል ኣብ ስልጣን ዘሎ ስለዘይ ዕገቦም እዮም ኣንፃሩ ዝቃለሱ ዘለዉ ሓገዝ የድልዮም ኦጋዴን ዝበሃል ኣሎ ምስ ኤርትራ ርክብ ኣለዎም ታሪክ ኣለዎ ምስ ኤርትራ እዮም ነይሮም ቀረብ ኩሎም እዚኦም ሓይልታት እጅ ድማ ዓብዩ ናይ ትግራይ ሓይሊ ነዚኦም ኩሎም ተሓጊዝካ እቲ ኩነታት ናብ ሓደ ቦታ ክበፅሕ ይኽእል እዩ ኣብዪ ኣሕመድ እኮ ኦልሬዲ ተረዲይዎ ኣሎ ወላ ነቶም ናይ ትግራይ እውን መጠንቀቕታ ሂቡ ከም ዘሎ ኣብዛ ዘረባ ላስት ዝገበራ ዘረባ ነቶም ናይ ትግራይ ሓይልታት እውን ሓውሲ መጠንቀቕታ ሂብዎም ኣሎ እዩ ዝበሃል ዘሎ ናይ ብሓቂ ምሶም ክዋጋእ ስለ ዝደሊ ዘሎ ድዩ ክሳብ ክንዱ ዓቕሚ ስለ ዘለዎ ድዩ እሱ ካላርሲ እዩ ከም ድሌትካ ክትብሎ ትኽእል ኢኻ ግን ንዓታቶም ዘቕንዐ ንዓታቶም ሓውሲ ንፈኸራ ዝመስል ዘረባ ከም ተዛረቦም እውን እዩ ዝንገር ትግራይ ዝምልከት ተወሳኺ የትግራይ ህዝብ ጦርነት እንደማይፈልግ እኔም ሳወያያቸው በልዩ ልዩ መንገድ ገልጸዋል። ጦርነት ለትግራይ ከእንግዲህ አያስፈልግም። ማንኛውም ጉዳይ ካለ በንግግር በውይይት መፍታት ይቻላል። ትግራይ መላ ኢትዮጵያ ጦርነት አይፈልግም አይፈጠርም ብዬም ተስፋ አደርጋለሁ። አልፎ አልፎ በግለሰቦች ደረጃ እዚ ሕጂ ዝብላ ዘሎ ኣብ ትግራይ ህዝቢ ትግራይ ኩናት ኣይደልን እዩ ትብል ንትግራይ ከም መጠንቀቕታ ከም ዝተጠቀመላ ብዙሓት ወገናት ይዛረቡ ኣለዉ ነቶም ናይ ትግራይ ክሃርም ከም ዝኽእል መጠንቀቕታ እዩ እናበሉ ቶም ተጋሩ ሼር ትገብርዎ ዘኪያ በአማራና በኦሮሚያ ተበትኗል ተወጥሯል እና ጊዜው አሁን ነው ብሎ የሚያስቡ ግለሰቦች እንዳሉ እንሰማለን። ምክሬ አይመስለኝም፣ አያዋጣም፣ ተውት ነው። እንደዛ አይመስለኝም፣ አያዋጣም። ድሮም አላዋጣም፣ አሁንም አያዋጣም። የሚያዋጣው መነጋገር ብቻ ነው።
ትግራይ ዝምልከት ተወሳኺ መረጋገጽ ሓበሬታ ወጽሎም ኣብ መንቀራቅሮ ኮይኑ ሹመት ግዚያዊ ምምሕዳር ክርከብ መዓልቲ ዝተረፎ ሌተናል ጀነራል ታደሰ ወረደም ብውድሆታትን ዝምልከቱ ሓበሬታ ወጽሎም ኣቶ ጌታቸው ረዳ ብጽቕጥን ሓይሊ መልጥን ናይ ፕሬዚደንትነት ስልጣን ተመንጢሎም ናብ ኣዲስ ኣበባ ካብ ዝገይሽ ናብ መዓልታት ተቆጺሮም ኣሎም ፕሬዚደንት ጌታቸው ሃዲማ ይኮንኩን ኣብ ዝሓፀረ ግዘም ናብ መቐለ ክምለስ ይክብል ንቢቢሲ ተዛሪቡ ነይሩ እንተኾነ ግና ክሳብ ሕዚ ኣይተግበረን ዘሎም ቀዳማይ ሚኒስትር አብይ አሕመድ ኣብ ናይ ሎሚ ውዕሎ ፓርላማው ነቲ ብሽርክነት ማእከላይ መንግስትን ህወሓትን ዝቆበም ግዚያዊ ምምሕዳር ትግራይ ዝመርሑ ሰባት ክናዓዱ ከም ዘሎም ድሕሪ ምግላጽ ናይ መሪሕነት ምትዕራይ ከም ዝገብር ዕላው ገይረሎም ካብ ቤት ጽሕፈት ደጀን ወይ ድማ ቤት ጽሕፈት ርእሰ ምምሕዳር ትግራይ ዝተረኸበ ሓበሬታ ከም ዘመላኽቶም ሌተናል ጀነራል ታደሰ ወረደን ንጌታቸው ረዳ ተኪዮም ፕሬዚደንት ከም ዝኸውን እዮም ፕሬዚደንት ጌታቸው ረዳን ሌተናል ጀነራል ጻድቃን ገብረትንሳኤን ድማ ናይ አብይ አሕመድ ምስጋና ተዋሂቦም ስርሖም ከቋርጹ እዮም ይብል ሓበሬታ ብጉጅለ ፈትለ ዝምራሕ ናይ ሓውልቲ ቤት ጽሕፈት ህወሓቱን ቅድሚ ሕዚ ብዶክተር ደብረጽዮን ኣቢሎም ኣብ ቤተ መንግስቲ 4 ኪሎ ንጌታቸው አልዒልካም ብታደሰ ተከልና ዝብል ሕቶ ቀሪቦም ከም ዝነበረ ይፍለጥ እዮም ክርከባ በትጽቢት ከም ዘሎ ዝነገረሉ ምክትል ፕሬዚደንት ጌታቸው ረዳ ዝኾነ ጀነራል ታደሰ ወረደ ናብ ፕሬዚደንት ክመጽዩ ዝብል ትጽቢት እናዓብለለ ብምዃኑ ብዙሓት ጀነራል ታደሰ ወረደ ናብ ስልጣን መጽዩ ስልጣን ፕሬዚደንት ተኪኡ ዝብሉ ሓበሬታታት ክውዝዑ ጸኒሖም እዮም ብርግጽ كم زيادة ريوا زلهم زيادة الزيا نت قدينا إثيوبيا خد جلس إلهم جرما تجارب بوسس قبل رواية تريوا لهم كاب زيادة مني زيادة بحدا جازلو تريوا لهم ده وتر هذا وتر سلس وتر خدته وتر سلس وتر ربعته وتر حمشته رايوم كاب كلاتهم أبز حشة زلو دبرت إني عبد العلي أبي أحمد دمانة تجارب تحتي زوارت زلو سب مخانو نتتجراي زبهال قريتو كوجو حفظ خيل مخانو كلاتهم نعاد حدهم جيتاتي ورد قطر هذا أبي كوين الله قدامي قداي زغونيو اتورد دبهال قري ود ورد زبهال قري صحو حفيو نت ود ورد دبهال لما جيتاجو يغرصهم زلو تري لهم قطر 4 تري لهم منيو تي يوحنس قال ملا زبلوي نفسه بعد زغرص زليو اذا دراما زيا اتعب تግራይ زليو እዚኣቶም እዮም ድማ ነቲ ፖለቲካ ናይ ኤርትራ ከም መድሓኑ ኮይኖም ነዚኦም ናስዓቡ ከም በሓቁ ዝውዕሉ ዝነበሩ እቶ ጉዳይ ሎሚ ኣብ ኢዶም ይሞቶም ከም ዘሎ ክስሕቅ ስለ ዝደሊ ጥራይ ዝገብረልኩም ዘለኹ ኣብ ስምዑ እጂ ሓደ ኢትዮጵያውያን ዝብልዎ ዝነበሩ 2018 ይደግሙ እንድሕር ሃልዮም ዘይንቃወሙን ከም ጸላእትና ዘይንቀምጡልን ምክንያት የለን ልዕሊ መትከልና ኮይለን بعد زيهم رأيهم كما يجرم تعرفهم البوليتيكا كما يجرو 5 أسطفهم أبزو كنتات نرلنا سلزي إذا تري وازر لهم سيلي تازبلت عبنت نايتي نريوز لنا كنتاتيو التجراي زبها البوليتيكا نزي مثل تلخاخي مكتف زخليو بحد نتا تجراي زبها الكتحناون أي كعلن نير تراد ما بوليتيكا زمهروهم زنبريهم of course ممهروم تمام مهرانهم كودكو تاريخها مساتهم كسعب لما كم نبور جير كهات وزدو بار منكسير ترازهابو برتع ملسدما few thoughts أبي أحمد أي بحري نعي نكتب يخون ستانا تيسكات له ندحنتنا تيسكات له قبل كله نحسوت propaganda مخانيو few thoughts on abstract hypothetical scenario اسكدحان اتزبلو زلو كم قبول غيرنا وسيدناس كان زارب نسنا حساب زاكليلو اتو يمانا قبر مسكن منستر حبريتانا يرتراز بلو ريبو اللاند لوكت كانتري نيتوبيان كم تعرفوا وين تسمعاميو بحر زي بلا حجر مالتيو حدا existential threat وي ون هلاويو حدا جاك مصو زغل ببحري بخمي من قد كون خليل ناس كان حسب إلو كم حسب غريب له انت يصغى in the most extreme ابتي شاف زخونه تحساسبا وي ون ابتي زخفيا تحساسبا extreme and unlikely case of aggressive simultaneous prolonged and coordinated naval blockade on its by all transit countries ስለዚህ አቢ በባህሪ ሓደጋ የጋጥመን ሎ ክብል እንድሕር ኮይኑ ኣፍ ደገ ባሕር ዘይብሉ ተኮይኑ ብኸመይ ፀገም ክመፀ ዝኽእል እስከ ኤክስትሪም እቲ ቀንዲ ትዝኸፈ ኬዝ ንውሰድ እሞ ኩለንተን ሃገራት ኤርትራ ጅቡቲ ሱዳን ሶማልያ ኩሎም ቶም ሃገራት የመን ስዑድያ ኩሎም ቶም ሃገራት ነቲ ምንቅስቃስ ናቶም ብሓደ ኮይኖም ንነዊሕ እዋን ዝኾነ ይኹን ምንቅስቃስ ናይ መራኸብ ከምዚ የጋጥም ተገይሮሞም ከጋጥም ዝኽእል እዩ in the event misplaced sophistry ማለት ርቀት ማለት እንደ hyperbole ከምዚ ዘለ አጋኒን ካተቀረበ ማለት is that hollow in substance dangerous in intent and anti to healthy ties of bilateral and regional cooperation that must be
predicated on established norms and provisions of international law. እዚያ ዘረባዚያ ንመን እዮም ዝብልዎ ዘለዉ ነዚ ህፃን አብይ አሕመድ እዮም ዝነግርዎ ዘለዉ እንታይ እዮም ዝብልዎ ዘለዉ ኩለን ሃገራት ብሓደ ኮይነን ኣብ ደገ ባሕርን ተዓፅዮም መጥራይ ከጋጥም ዝኽእል ኩነታት ኢና ንዛረብ ዘለና እዚ ድማ እዚ ዓይነት ስነ ሓሳብ ኣብ ዝተጋነነ ሓሳብ ኣብ ሓደገኛ መንገዲ ክፈጥር ዝኽእል ተበጊስካ ትገብሮ ዘለኻ ወላ ሓንቲ ሰላማዊ ምንባር ክፈጥር ኣይክእልኒ ልዕሊ ኩሉ ድማ ንዓለም ለኻዊ ሰብ ኩሉ ዝቕበሎም ሕግታትን ኣካይዳን ዝጥሕስ ስለ ዝኾነ ዝምድና ናይ ጉርብትና ክርብሽ ዝኽእል ክልተኣዊ ዝምድና ከምኡውን ዞባዊ ርግኣት ክርብሽ ዝኽእል ከም ዝኾነ ይነግርዎ ኣለዉ ኣብ 2022 መንግስቲ ኤርትራ ዘውፅኣ ኩሉ ግዜ የማነ ገብረ መስቀል ብዛዕባ እዚ ጉዳይ ክዛረብ ከሎ ዝጥቀመላ ማለት እዩ ኤርትራ ምስ ኢትዮጵያ ይኹን ሃገራት ናይዚ ዞባ እትገብሮ ዝምድናታት ይኹን ስምምዓት ንልኡላውነታን መሬታዊ ሓድነታን ከምኡውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕግታትን ኣገባባትን እተመርኮሰ እዩ I mean, this is very clear. ኤርትራ ምስ ኢትዮጵያ ይኹን ምስ ዝኾነ ይኹን ሃገር እትገብሮ ስምምዕ ንናታ ልኡላውነትን ግዝኣታዊ ሓድነታን ናይ ባሕራ ይኹን ናይ ሰማያ ናይ መሬታ ንኩሉ ኣብ ግምት ዘእተወ ሕጊ ዓለም ለኻዊ ሕጊ ኣብ ግምት ዘእተወ እምበር ንዑ ዝጥሕስ ዝኾነ ይኹን ከም ዘይገብሩ ንጹር ዝኾነ መልሲ ይብዎ ኣሎ ንኣብይ ኣሕመድ ድማ እትገብሮ ዘለኻ ነገራት ሶፊስቲኬት ተራቂቐ ኢልካ ትዛረበ ዘለኻ ኢትስ ጆክ ክብልዎ ኣለዉ እዚ ከዓ ናይ ኤርትራ ንጹር ዝኾነ መርገፂ በዚ ናቱ በሮቕሮቕ ዝፈርህ መንግስቲ ከም ዘይኮነን በዚ ንሱ ዝገብሮ ዘሎ ዓፈርፍር ስኽፍ ዝብሎ መንግስቲ ከም ዘይኮነን ኪኑ ክርኢ ዝኽእል እንታይ ሽጣራ ክጥቀም ከም ዝደሊ ዘሎ ንመን ከታልል ክፍትን ከም ዘሎ ንካልኦት ከተሽክዕ ትኽእል ኢኻ ትብሎ ዘለኻ ጆክ ግን ሰኪሪቲ ፕሮብለም ኣለኒ ትብሎ ዘለኻ ሓሶት እዩ ሓሶትካ ድማ ሓሳዊ ኢኻ ኢሎም ወላ እኳ ተቓል ሓሳዊ እንተዘይበልዎ ኩሉ እቲ ዝግበር ዘሎ ንሰላምን ርግኣትን ክዘርግ ዝኽእል ኣብ ዘይኮነ ኣብ ህውተታት ዝተመርኮሰ ሓሳብ ምዃኑ ሌላ ገይሮም መሊሶም ኣለዉ ካብዘን ንላዕሊ መልሲ ክወሃበ ይክእልኒ ብጣዕሚ ፅቡቅ ዝኾነ ኩሉ እቲ ዝግበር ዘሎ ድማ ኣነ እውን ኣብ ዝሓለፈ ኣብ ኤክስ ናተይ እንታይ ለውፅየ ነይረ ኤርትራ ነቲ ኩሉ ኣብ ዝገብሮ ዘሎ ዚሮ ምፅማም ከልዋ ክኽእል ኣሎ ብዙሕ ሰብ ሸር ገይርዋ ኣሎ ኣብ ኤክስ ፈለው ግበሩኒ ናቶ የማነ ገብረ መስቀል ሓወልቲ እውን ፈለው ግበሩ ንካልኦት ቅዱሳት ኤርትራውያን እውን ብዛዕባ ጉዳይ ናይ ኣፍ ደገ ባሕርና ዝምልከት ንዓቢ ዝምልከቶ ጉዳይ ኣይኮነን ኤርትራ ምስ ዝደለየቶ ሰብ ክትዛረብን ብዘይደለየቶ ሰብ ድማ ንከይትዛረብን መሰል ከም ዘለዋ ሙሉእ ናፅነት ዘለዋን ወተሃደራዊ ዓቕሚ ዘለዋን ናይ ዝኾነ ይኹን ሓሳብ ድማ ከተተግብርን ከተሳስን ትደሊ ሃገር ኣይኮነትን ድሌታ ክትገብር ምስ ደለየቶ ክሰርሕ ንዘይደለየቶ ድማ ክትጉሕፍ ትኽእል ሃገር እያ ስለዚ ብዛዕባ ኤርትራ ኣቢ ዓፈርፈር እንተበለ ትፈርሃሉ ምክንያት የብላን ኣብ ግዳ ሓቂ ድማ ውሽጡ ይፈልጥ እዩ ገለ እንተገይሩ ነሱን ነቲ ምሩኽ ፊልድ ማርሻል ናቱን እንታይ ይፅበዮም ከም ዘሎ ፅቡቅ ገይሮም እዮም ዝፈልጡ ስለዚ ኣብቲ ናቶም ሓሶትን ምትላልን ንኤርትራ ስኽፍ ዝብላ ከም ዘይኮነ ኢለ ፅሒፈ ነይረ ብዙሓት ሪያክት ገይሮምላ ካብ ኢትዮጵያ መዓት ፀርፍን መዓት ገለመለን ግን ኣይ ዶንት ኬር ናይ ኤርትራ መርገፂ ጥራይነ ከውፅእ ዝደሊ ኦኬ ሕጂ ናብቲ ጉዳይና ንስገር ኤርትራውያን መንእስያት ዲያስፖራ ናብ ኤርትራ ብዝብል ኣርእስቲ ዝቐርብ ፍሉይ ተኸታታሊ መደብ ኢና ሒዝናልኩም መፂና ዘሎና ሓቢርኩም ምሳና ክትከታተሉን ኣብ ንኸዶ ዘበለ ጉዕዞ ድማ ብመንፈስ ምሳና ክትተኣሳሰሩን ብኽብሪ ንዕድም I think after this journey I'm going to be very humble to my country and very knowledgeable. Experience appreciate gerna because comes the opportunity kali yabna. መደብ ብጣዕሚ ጽቡቕ እዩ ነይሩ ብትሆታት ዋላ እንከለዋ ሕውት ጉዕዞ እዩ ነይሩ እዚ መደብ እዚ ካብ ወፃኢ ሃገራት ዝመፁ ኤርትራውያን ዲያስፖራ ምስ ታሪኾም ብሓፈሻ ምስ ታሪኻዊ ቦታታት ሃገርና ድማ ብፍላይ ዘላሊ ንሃብታም ታሪኽ ሃገርና ዝዳሰሰ ብዛዕባ ዘካይድዎ ዑደት እዩ ክኸውን እዚ ሓፊስኩሞ ዘለኹም ነገር ቀሊል ስለዘይኮነ ኣነ ኤክሰለንት ይበኩም ኣለኹ ናብ ዝርዝር ትሕዝቶና ቅድሚ ምእታውና ግን ፈለማ ብጽሑፍ ብቴሌፎንን ብኢሜይልን ካልእ መራኸቢታትን ሓናፂ ርእይቶታትኩም ንዝለኣኽኩምልና ልባዊ ምስጋናና ነቐርብ ርእይቶታትኩም ኣብ ምህብታም መደብና ዕዙዝ ኣበርክቶ ስለ ዘለዎ ናይ ሃገራዊ ቶር ዝኸድናዮ ክነርዳእኩም ኢና እቲ ዕላማ ናይቲ ቶር ነዚኦም ናይ ደገ ዘለዉ ዲያስፖራ ክንምህሮም ታሪክ ናይ ሰራዊትታትና ኮለኻ ታሪክ ናይ ኤርትራ ማለት እዩ ሕጂ ብመጀመርታ ካብ ኣስመራ ጀሚርና ናብ ኤምባደርሆ ኸድና ኤምባደርሆ ናይ እቲ ትራንቸስ ዝበሃል ሪና እነን ካብኡ ከዓ ናብ ኤላ በርሄት ከድና
أبو خاد قتل 1978 كلاي ورا مالتيو حجا أبو خاد the same تاي تقانفو مستيهم explanation دنبرو كتريوهم دحريو خاد ناب كرن تو كنا ورسي بلنا أبو بكرن حليفنا قم فلم كنا نرنا أب قم فلم حزباوي جنبار أب سلسلة مدرخ تحالفة مايرنا مالتي دحريو نبجز بجزا قتلنا أبو Miss Kebron, and I'm from Norway. أنا هرموني بها كاب عاد إنجليز كاب مانشستر المتى. Everything so far so good. بتعمل بقرا بيها honestly بزح تماهيرنا زين فت أو تاريخ حج تماهيرنا رهنا بلد أيرلان. Everything we've been through is about our history and everything after just. بتأينتي سوي أرتراونت سوي كلنا appreciate جرنا يلنا. آمين نزياز قبركم سي أي بحكوا كويا قبل بزمسكناكم من البعض من سيات تبدأ نبرو أبير ترازل لو أبزل لو من سيات زيرو بوع دلاس لم تاينوز يوم قال يلو كزارب زخل سبع لو يرد عنيو نسب ببع عمي خات حزو أبير ترازل لو من سي بقليلو حب هجرس لزلون تكون تازر دويو نزوم سبات زياتهم نزي أنشتي نجر غير كذا كت حزوم يحشكا ويسنا نحوار خد كسرب زيوم أبدأ جست ولدو كم تابير ترات ولد زعبه لبونان سنة لبونان يبلومن سلازي نجيهم سباتياتهم كتطعموا مالكا نكفوتوو كلاتهم كيقبلوا خلو زبس حقن ابتها قرب كواسو يوم صباح نغو سلازي اتي توسيد زلو سقمتي نزو منسيات حقرب نخفلتس قبركمو كابزن السماء يغنيلنا نتوم نزا حساب زبقسكمن ايرلين كدما دوكومنتس قبركمن كابزيان السماء يغنيلنا نبلكم مخنياتو ازومنا عشت ولدو دغ زلو سفي زخونه ناي تمرتن ناي سلطانان ادل زلوهم سلو زخونو ازوم سبازياتهم نيرترا بناس سكولارشيب زتماهرو نتا ممعبال ناي تاغر دما عبابر كتو خغبر زخوليوم سلازي بلوص اسات ناي يرتراي كمتا كرس مريتا زلو معدنات زوم دغ زلو دما بناي كالوت غنزب زتماهرون زتململو منسات يرترا بناصا كتكسبهم تخلي عند حري حيزاتهم مالتيو بو منقد تاريخايو دما زبلص سقمت تغيرو ناي زبلص حساب كادما بيج كومبليمنت يبم ايرلينك رمال زمك باركم كابل بيا مسكناكم ناتكم ريتو ناتكم حسابون قدف خلقاتكم نايلو مارستي ابزخ قدفيه مزيا ام تدرفو قدفكم بليز سبورت قبر نخلو من التقول زقبر زلو عرض ما حق زخ بلاكم يفتو سلموا قيحو كيت المطار عاجر نويحو كيت المطور بقى طيري لي محمدي هو ناس بحري عطمنيو تاريخ وزرسف تايقو يليو زي والعزق وسف تيو وصلو العشاقي وصلو يزق زبس عمو تقول يزلو عمو قلبو نوى عدي عدي يلالو صفعة كل دمي تحري تاريمي عمو قلبو نوى عدي عدي يلالو صفعة كل دمي بحري نبينو